ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና። እዚ ሰሙናዊ ፍጻሜታት እዩ። ኣብ ናይ ሰንበት ፍጻሜታት፣ ጠንቂ ስደት ኤርትራውያን መንእሰያት ዝኾነ ናይ ግዜ ገደብ ዘይብሉ ሃገራዊ ኣገልግሎት ካብ ላዕለዋይ ደረጃ ትምህርቲ እዩ ዝጅምር ክብል ሂዩማን ራይትስ ዎች ከሲሱ። እቲ ኣህጉራዊ ትካል ብዓርቢ 9 ነሓሰ ኣብ ዘውጽኦ ጸብጻብ፣ መዛዘሚ ላዕለዋይ ደረጃ ቤት ትምህርቲ ኣብ መዓስከር ሳዋ ብምዃኑ፣ መንእሰያት ኤርትራ ገና ትምህርቶም ከይወድኡ ድሮ ወተሃደራት ይኾኑ ከም ዘለዉ ብምግላጽ፣ እቶም መንእሰያት ብሩህ መጻኢ ከም ዘይረኣዮም ይገብር ምህላዉ ሓቢሩ። መንእሰያት ካልኦት ሃገራት ዓለም ንዕረፍቲ ኣብ ዝኸድሉ ኣብዚ ወቕቲ፣ ብኣሽሓት ዝቑጸሩ ኤርትራውያን ተማሃሮ በንጻሩ ናብዚ ሕሱም ኣተሓሕዛ ዘለዎ መዓስከር ክወርዱ ምዃኖም ዝገለጸ እቲ ጸብጻብ፣ መንግስቲ ኤርትራ ነዚ ክገብር ዝኾነ ምኽኒት ከም ዘይብሉ ይሕብር። ሂዩማን ራይትስ ዎች ብተወሳኺ፣ መንግስቲ ኤርትራ እቲ ከም መመሳመሲ ክጥቀመሉ ዝጸንሐ ዶባዊ ኲናት ተወዲኡ ስለ ዝኾነ፣ መንእሰያት ተማሃሮ ብሩህ መጻኢኦም ዘማዕድውሉ ኩነታት ክፈጥር ሓላፍነት ከም ዘለዎ ኣዘኻኺሩ። እቲ ካብ ተምሃሮ መዓስከር ሳዋ ነበር ዝተኣከበ ሓበሬታ ዝበሎ ከም ዘመልክቶ፣ መምሃራን ንርእሶም በስገዳድ ዝመጹን ኣባላት ሃገራዊ ኣገልግሎት ስለ ዝኾኑን፣ መንእሰያት ትምህርቶም ብግቡእ ዋላ እንተተኸታተሉ ዘምጽኦ ለውጢ ከም ዘየለ ብዓውታ ከም ዝዛረቡ ይገልጽ። ከም ዝፍለጥ፣ ኣብ ውሽጥን ወጻእን ዝርከቡ ሓያሎ ኤርትራውያን ነዚ ኣብ መዓስከር ሳዋ ዝካየድ መዛዘሚ ላዕለዋይ ደረጃ ትምህርቲ ብዝተፈላለየ መገዲ ክቃወምዎ ይረኣዩ እዮም። ሂዩማን ራይትስ ዎች ኣብ መወዳእታ፣ ሕብረት ኤውሮጳን ካልኦት ንመንግስቲ ኤርትራ ሓገዝ ዝገብሩ ኣካላትን እቲ መንግስቲ ኣብ ልዕሊ ህዝቡ ዘውርዶ ዘሎ ግፍዒ ደው ከብል፣ መንእሰያት ተምሃሮ ከኣ መጻኢኦም ባዕሎም ክውንኑ ከፍቅድ ጸቕጢ ክገብሩ ጸዊዑ። ልዕሊ 100 ዝኾኑ ስደተኛታት ዝጸዓነት ጃልባ ኣብ ማእከላይ ባሕሪ ካብ ናይ ምጥሓል ሓደጋ ከም ዝደሓነት ካብ ኢጣልያ ዝተመሓላለፈ ዜና ኣመልኪቱ። እቶም SOS ሜዲተራንያን ምስ ሓካይም ብዘይዶብ ብዘካየድዎ ጻዕሪ ዝደሓኑ ሓያሎ ኤርትራውያን ዝርከብዎም ስደተኛታት ዝተፈላለያ ሃገራት፣ ወዲ 1 ዓመት ዝርከቦም ኣርባዕተ ህጻናትን ደቂ ኣንስትዮን ከም ዝርከብዎም ተገሊጹ። ነቶም ብዓርቢ 9 ነሓሰ ካብ ሞት ዝደሓኑ ስደተኛታት ንምቕባል፣ ህቡብ ኣሜሪካዊ ተዋሳኣይ ፊልም ሪቻርድ ጊር ናብታ መርከብ ብምኻድ መግብን ማይን ከም ዝዓደሎም ብቪድዮ ዝሰደዶ መልእኽቲ ገሊጹ። እቶም ስደተኛታት ኣብ ክልተ ጀላቡ ከም ዝነበሩ፣ እንተኾነ እታ ሓንቲ ጃልባ ብሓለዋ ባሕሪ ሊብያ ተታሒዛ ንድሕሪት ከም እትምለስ ስለ ዝተገብረ፣ ኣብ ምንታይ ኩነታት ከም ዘለዉ ክንፈልጥ ኣይከኣልናን ክብል ሪቻርድ ጊር ገሊጹ። ኢትዮጵያ ኣብ ዝመጽእ ዓመት ሃገራዊ ምርጫ ኣብ ዝተመደበሉ ግዜ ከም እተካይድ ኣብ ስልጣን ዘሎ ሰልፊ ኢህወደግ ገሊጹ። እቲ ሰልፊ ናይ ክልተ መዓልታት ኣኼባ ድሕሪ ምክያድ ብዓርቢ 9 ነሓሰ ኣብ ዘውጽኦ መግለጺ፣ ሃገራዊ ምርጫ እታ ሃገር ብንጹር ዕለቱ እኳ እንተዘይተጠቕሰ፣ በንጻርቲ ክናዋሕ እዩ ዝብል ጥርጣረታት ሓያሎ ወገናት ኣብ ግዜኡ ክካየድ እዩ ኢሉ። ዓሌት ብዘንቀሎ ግጭት ካብ ቤት ንብረቱ ናይ ዝተመዛበለ ቁጽሪ ህዝቢ ልዕሊ 2 ሚልዮን በጺሕሉ ብዘሎ እዋን፣ እቲ ዓሌታዊ ግጭት ንሃገራዊ ምርጫ ክዕንቅፎ እዩ ዝብል ስክፍታ ብሓያሎ ወገናት ክቐርብ ጸኒሑ እዩ። ንኣቃውማ ውድባትን ኩነታት ሃገራዊ ምርጫን ብዝምልከት ናብ ወከልቲ ባይቶ ኢትዮጵያ ንዘቕረበ እማመ፣ 33 ውድባት ተቓውሞአን ከም ዘስምዓ ዝዝከር እዩ። እቲ ናይ ልፍንቲ ሰልፊ ኣኼብኡ ኣብ መንጎ ውድባቱ ዝተራእየ ፍልልይ ንምጽባብ ብሓባር ምስራሕ ደኣ እምበር ሓድሕድ ምውቕቓስ ደው ክብል ከም ዘለዎ ኣብ ስምምዕ እኳ እንተበጽሐ፣ ኣብ ክንዲ ልፍንቲ ሓደ ሰልፊ ንምዃን ዝቐረበ መጽናዕቲ ግን ገና ብዙሕ ስራሕ ከም ዝተርፎ ኣፍሊጡ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና። እዚ ሰሙናዊ ፍጻሜታት እዩ። ኣብ ናይ ሶኒ ፍጻሜታት፣ ሓይሊ ኣየር ኤርትራ ካብ 2012 ክሳብ እዚ ናይ 5 ነሓሰ ዘጋጠመ ሓደጋ ሄሊኮፕተር፣ ክልተ ደቂ ኣንስትዮ ዝርከብዎም ብውሕዱ 12 በረርቲ ብሰንኪ ሞትን ስደትን ከም ዝኸሰሮም ምስቲ ትካል ቅርበት ዘለዎም ወገናት ንሬድዮ ኤረና ገሊጾም። ኣብዚ ሒደት ዓመታት ጥራይ ናይ ነዊሕ ዓመታት ተመክሮ ዘለዎም ሓንቲ ጓል ኣንስተይቲ ትርከቦም ሽዱሽተ ኣብረርቲ ብሰንኪ ሓደጋ ህይወቶም ስኢኖም። ንሳቶም ኣብ 2013 ካፕቴን ተስፋይን ካፕቴን ሃብተስላሴን፣ ኣብ 2017 ካፕቴን ዮናስን ስማ ዘይረኸብናዮ ሓንቲ ጓል ኣንስተይቲ በራሪትን፣ ኣብዚ ዝሓለፈ ሰሙን ናይ 2019 ድማ ካፕቴን ንጉሰን ምክትል ተለንተ ሙሴን ዝተባህሉ ምኩራት ኣብረርቲ ዝነበሩ እዮም። ጠንቂ ሞት እዞም ምኩራት ኣብረርቲ ብቕዓተን ዘይተረጋገጸ፣ ኣብ ውሽጢ ዓዲ ዝገጣጠማ መለማመዲ ነፈርትን እኹል ጽገናን ናይ ኣቑሑ መቀያየሪ ዘይብለን ዝኣረጋ ነፈርትን ምዃነን እዩ ዝጥቀስ። ብዘይካዚ ኣብዚ 7 ዓመታት ናብ ኢትዮጵያ፣ ስዑድ ዓረብ፣ ኢጣልያን ካልኦት ሃገራትን ዝተሰዱ ብውሕዱ ሸሞንተ ኣብረርቲ ከም ዘለዉ እቶም ነዚ ሓበሬታ ዝለኣኹ ወገናት ኣረዲኦም። ብመሰረት እቲ ሓበሬታ፣ እቶም ኣብዚ ሓጺር ዓመታት ናብ ስደት ዘምርሑ ኣብረርቲ፣ ኣብ 2013 ካፕቴን ዮናስ፣ ካፕቴን መኮነን፣ ካፕቴን ራዋ ናብ ስዑድ ዓረብ፣ ኣብ 2016 ምክትል ተለንተ መብራህቱ ተስፋማርያምን ምክትል ተለንተ ኣፈወርቂ ፍሳየን ናብ ኢትዮጵያ፣ ኣብቲ ዓመት እቲ ሜጀር ዮናስ ሄኖክን ካፕቴን ኣስመሮም ኣማኑኤልን ናብ ኢጣልያ ይርከብዎም። ብዘይካዚ እውን ናብ ሱዳን፣ ኣቡዳቢ፣ ኢጣልያን ጀርመንን ንሕክምናን ተወሳኺ ስልጠናታትን ዝተላእኩ ሓያሎ ቴክኒሻናት ሓይሊ ኣየር በብዝኸድዎ ዕቑባ ንምሕታት ከም ዝተርፉ ጸብጻባት የመልክቱ። ኣብ ልዕሊ እዚ ካፕቴን ሃብቶም ዝተባህለ ኣብራሪ ነፋሪት እውን ካብ 2013 ኣትሒዙ ኣብ ኤርትራ ኣብ ቤት ማእሰርቲ ከም ዘሎ ይፍለጥ። ብዘይካዚ ኣብ 2013 ሓደ ኣባል ቤት ጽሕፈት ፕረዚደንት ክፍሊ ስታስቲክስ ኣሮንን ሃብቶምን ብዝተባህሉ ክልተ ኣብረርቲ ንትምራሕ ነፋሪት ጨውዩ ኣብ ስዑዲ ዕቑባ ከም ዝሓተተ ኣይርሳዕን። ብገዚፍ ወጻኢታትን ሓያል ድሌትን ስምዒትን ዜጋታት ድሕሪ ናጽነት ዝቖመ ሓይሊ ኣየር ኤርትራ፣ ከም ኣብ ኩሉ ጽላታት ኤርትራ ዝረአ ዘሎ ከቢድ ምግሃስ ሰብኣዊ መሰላት፣ ምኽንያት ዘይብሉ ማእሰርቲ ዜጋታትን ካልእ ናይ ራዕዲ ተግባራትን ካብ ግዜ ናብ ግዜ እናተዳኸመ እዩ ክመጽእ ጸኒሑ። ሚኒስትሪ ጉዳያት ወጻኢ ኢጣልያን ማዕከን ቆልዑ ሕቡራት ሃገራት ዩኒሴፍን ኤርትራውያን ቆልዑ ናብ ስደት ከይውሕዙ ንምክልኻል ዝዓለመ ናይ ኣስታት 1 ሚልዮን ዩሮ ዝተፈላለየ መደባት ኣብ ኤርትራ ከካይዱ ምዃኖም እቲ ሚኒስትሪ ዝሓለፈ ሰሙን ኣብ ዘውጽኦ መግለጺ ኣፍሊጡ። እቲ ብሚኒስትሪ ጉዳያት ወጻኢ ኢጣልያ ተመዊሉ ምሕያል ጽንዓት ቆልዑ፣ መንእስያትን ሕብረተሰብን ንምግታእ ዘይሕጋዊ ስደት ኣብ ትሕቲ ዝብል ኣርእስቲ ብዩኒሴፍ ዝካየድ መደባት፣ ኣስተምህሮ፣ ስልጠናታት፣ ምምሕያሽ ናብራ፣ ከምኡ ድማ ትሑት መነባብሮ ኣብ ዘለዎም ስድራታት ንዝርከባ ደቂ ኣንስትዮ ቆልዑ ትምህርተን ንምቕጻል ዘኽእለን ቁጠባዊ ሓገዝ ምብርካትን ዘጠቓለለ እዩ። ኢጣልያ ነዚ ኣብ ኤርትራ ዝርከቡ ቆልዑ ዘድሃበ ፕሮጀክት ከም መፈተኒ መደብ ተበግሶ ዘላ፣ ሱዳን፣ ሊብያን ማእከላይ ባሕርን ሰጊሮም ናብታ ሃገር ናይ ዝኣትዉ ብዝሒ ናይቶም ብዘይኣላይ ዝመጹ ኤርትራውያን ትሕቲ ዕድመ ቆልዑ እናዛየደ ይመጽእ ስለ ዘሎ እዩ። ሩዋንዳ ኣብ መዳጎኒ መዓስከራት ሊብያ ዝርከቡ ኣማኢት ስደተኛታት ሃገራት ኣፍሪቃ ክትቅበል ከም እትኽእል ኣፍሊጣ። መግለጺ መንግስቲ ሩዋንዳ ከም ዘመልክቶ፣ እታ ሃገር ካብ ሊብያ ብግዝያውነት ናብ ኒጀር ዝገዓዙ ስደተኛታት እውን ንምቕባል ተዳልያ ኣላ። ሩዋንዳ ካብ ሊብያን ኒጀርን ኣማኢት ስደተኛታት ንምቕባል ድልውቲ ከም ዘላ ትገልጽ ዘላ፣ ከም ኣካል ናይቲ ኣብ 2017 ዝኣተወቶ ኣስታት 30,000 ስደተኛታት ኣፍሪቃ ናይ ምቕባል መብጽዓ እዩ። ኣብዚ ቀረባ ድማ ኣብ ሊብያ ብሕማቕ ኩነታት ዝርከቡ ኣስታት 500 ስደተኛታት ክትቅበል ትጽቢት ኣሎ። ኩነታት ሊብያ ኣዝዩ ኣሻቓሊ ኮይኑሉ ኣብ ዘሎ ግዜ፣ ኣብታ ሃገር ኣብ ሕማቕ ወዲቖም ዝርከቡ ዜጋታት ሃገራት ኣፍሪቃ ናብ ውሑስ ቦታ ምግዓዞም ሓላፍነት ኣለና ክብል ፕረዚደንት ሩዋንዳ ፖል ካጋሜ ገሊጹ። ሩዋንዳ ምስ መንግስቲ እስራኤል ብዝበጽሓቶ ስምምዕ፣ ኣብ እስራኤል ካብ ዝርከቡ መብዛሕትኦም ዜጋታት ኤርትራ ዝኾኑ ስደተኛታት ክትቅበል ምጽንሓ ዝፍለጥ እዩ። እንተኾነ፣ ሓያሎ ካብቶም ናብታ ሃገር ዝኣተዉ ኤርትራውያን ስደተኛታት መሰላቶም ብግቡእ ከይተሓለወ ኣብ ሕማቕ ኩነታት ወዲቖም ብደላሎ ናብ ዩጋንዳ ክሰግሩ ከም ዝተገደዱ እዮም ዝጠቕሱ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና። እዚ ሰሙናዊ ፍጻሜታት እዩ። ኣብ ናይ ሰሉስ ፍጻሜታት፣ ኣብዚ ዝሓለፈ ሰለስተ ዓመታት ብማህደረ ትምህርቲ ናብ ቻይና ካብ ዝተላእኩ ኣስታት 200 ኤርትራውያን፣ እቶም ኣስታት ፍርቂ ኣብ ዝተፈላለያ ሃገራት ዑቕባ ከም ዝሓተቱ ምንጭታት ሬድዮ ኤረና ሓቢሮም። እቶም ካብ ሚኒስትርታት ትምህርቲ፣ ጉዳያት ወጻኢ፣ ሃገራዊ ልምዓትን ቤት ጽሕፈት ህግደፍን በብእዋኑ ናብ ቻይና ዝተላእኩ ተምሃሮ፣ ገሊኦም ትምህርቶም ድሕሪ ምዝዛም ናብ ካልኦት ሃገራት ናይ ምኻድ ዕድል ክረኽቡ እንከለዉ፣ እቶም ካልኦት ድማ ናብ ኤርትራ እናተመልሱ ኣብ ትራንዚት ብምትራፍ ጉዕዞኦም ናብ ካልእ ሃገራት ዝቐጸሉ እዮም። ብፍላይ ብመንገዲ ኣየር ግብጺ ኣብ ዝካየድ ጉዕዞ፣ ኣብ ካይሮ ንትራንዚት ድሕሪ ምዕራፎም፣ ብዙሓት ካብኣቶም ናብ ኡጋንዳ ከም ዝኣተዉ ክፍለጥ ተኻኢሉ ኣሎ። ኡጋንዳ ንኤርትራውያን ብዘይ መእተዊ ቪዛ እትቕበል ሃገር ብምዃና፣ ብፓስፖርት ካብ ኤርትራ ናይ ምውጻእ ዕድል ዝረኸቡ ተምሃሮ ናብዛ ሃገር ክውሕዙ ጸኒሖም እዮም። በብእዋኑ ናብ ዝተፈላለያ ሃገራት ኤውሮጳን ኣሜሪካን ንማህደረ ትምህርቲ ዝተላእኩ ኤርትራውያን፣ ብብዝሒ ዑቕባ ንምሕታት ክተርፉ ብምጽንሖም፣ መንግስቲ ኤርትራ ዝበዝሐ ናይ ማህደረ ትምህርቲ ዕድላት ናብ ቻይናን ሕቡራት ኢማራት ዓረብን ጥራይ እዩ ኣተኲሩ። ቻይናን ሕቡራት ኢማራትን ብማህደረ ትምህርቲ ይኹን ካልእ ምኽንያታት ናብታ ሃገር ንዝኣተዉ ዜጋታት ዝተፈላለያ ሃገራት ዑቕባ ዘይህብ ፖሊሲ ከም ዘለወን ይፍለጥ። ስዑዲ ዓረብን ሕቡራት ኢማራትን ንሱዳን 4.8 ሚልዮን ኩንታል ዝግመት ስርናይ ብመልክዕ ረድኤት ከም ዝለገሳ ኣራብ ኒውስ ሓቢሩ። እቲ 540,000 ቶን ናይ እኽሊ ረድኤት ንሱዳን ናይ ሰለስተ ኣዋርሕ ናይ መግቢ መሻርፍ ክሽፍነላ ከም ዝኽእል ተገሊጹ። እቲ ረድኤት ኣካል እቲ ክልቲኤን ሃገራት ዓረብ ንሱዳን ዝኣተውኦ ናይ 3 ቢልዮን ዶላር ሓገዝ እዩ። ኣብ ዝሓለፈ ሰሙን ሕቡራት ኢማራት ንቁጠባ ሱዳን ንምብርባር ፍርቂ ቢልዮን ዶላር ኣብ ካዝና ሃገራዊ ባንክ ሱዳን ምቕማጣ ይዝከር። ስዑዲ ዓረብን ሕቡራት ኢማራትን ለጊሰንኦ ዘለዋ ናይ እኽሊ ረድኤት ነታ ሃገር ግዝያዊ ምርግጋእ ዕዳጋ ሃለኽቲ ነገራት ከምጽኣላ ዝኽእል እኳ እንተኾነ፣ እዘን ክልተ ሃገራት ብጉልባብ ረድኤትን ቁጠባዊ ደገፍን ኣብ ፖለቲካ ሱዳን ኢደን ከይሕውሳ ሓያሎ ወገናት እታ ሃገር ሻቕሎቶም ይገልጹ። ክልቲኤን ሃገራት ዓረብ ነቲ ኣብ ዝሓለፈ ቅንያት ዝተኻየደ ስምምዕ ምቋም መሰጋገሪ መንግስቲ ዝድግፍ መግለጺ እኳ እንተውጽኣ፣ ዝለዓለ ጠመተአን ኣብቲ ወተሃደራዊ ጉጅለ ምዃኑ ይፍለጥ። ሱዳን ንክልቲኤን ሃገራት ብምድጋፍ ናብ የመን ሰራዊት እኳ እንተለኣኸት፣ ምስ ቀጠርን ቱርክን ዝጸንሓ ጥቡቕ ዝምድና ከሻቕለን ጸኒሑ እዩ። ፕሬዚደንት ሶማል መሓመድ ዓብዱላሂ ፋርማጆ ዝነበሮ ናይ ኣሜሪካ ዜግነት ብወግዒ ከም ዝሰረዞ ቤት ጽሕፈቱ ኣብ ዝዘርግሖ መግለጺ ኣፍሊጡ። መሓመድ ፋርማጆ ፕሬዚደንት ካብ ዝኾነሉ ቅድሚ 2 ዓመታት ዝነበሮ ናይ ኣሜሪካ ዜግነት ንምምላስ ሕጋዊ መስርሕ ከካይድ ከም ዝጸንሐ እዩ ተሓቢሩ። ዝሓለፈ ሰሙን ድማ እቲ መስርሕ ተዛዚሙ። እቲ ፕሬዚደንት ናብ ሶማል ተመሊሱ ፕሬዚደንት ቅድሚ ምዃኑ ኣብ ኣሜሪካ ንሓያሎ ዓመታት ከም ዝተቐመጠ ሰነዳቱ የመልክት። ብመሰረት ቅዋም ሶማል ድርብ ዜግነት ዝፍቀድ እኳ እንተኾነ፣ ፕሬዚደንት ፋርማጆ ዝርከቦም ዝበዝሑ ሰበ ስልጣን ሶማል ንዜግነት ሶማል እሙናት ኣይኮኑን ዝብል ወቐሳ ብተደጋጋሚ ክስማዕ ጸኒሑ እዩ። መራሕትን ሰበ ስልጣንን ዝተፈላለያ ሃገራት ኣፍሪቃ ንደቆምን ቤተሰቦምን ኣብ ሃገራት ኤውሮጳ፣ ኣሜሪካን ካናዳን ብምቕማጥ ዜግነት ከም ዘትሕዝዎም ይፍለጥ። ኣብ ኤርትራ እውን ዝበዝሑ ሚኒስተራት፣ ኣምባሳደራትን ኣዘዝቲ ሰራዊትን ደቆም ካብ ኤርትራ ብምውጻእ ኣብ ወጻኢ ሃገራት ከም ዘቐመጡ ሰነዳት የረጋግጽ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና። እዚ ሰሙናዊ ፍጻሜታት እዩ። ኣብ ናይ ረቡዕ ፍጻሜታት፣ ኣብ ኤርትራ ዞባ ማእከል ኣብ ዝሓለፈ ወርሓት ሰነን ሓምለን ጥራይ 588 ሓደጋታት ተሽከርከርቲ ከም ዘጋጠመ ንጸብጻብ ፖሊስ ትራፊክ ብምጥቃስ ኣገልግሎት ዜና ኤርትራ ሓቢሩ። እዚ ማለት ኣብ ኣስመራን ከባቢኣን መዓልታዊ ካብ 8 ክሳብ 10 ሓደጋታት የጋጥም ኣሎ። በቲ ኣብዘን 60 መዓልታት ዘጋጠመ ሓደጋ ትሽዓተ ሰባት ክሞቱ እንከለዉ፣ ኣስታት 130 ሰባት ከኣ ኣካላዊ ጉድኣት ከም ዝበጽሖም እቲ ጸብጻብ ይጠቅስ። ኣብ ልዕሊ እዚ፣ እቲ ሓደጋ ኣስታት 6 ሚልዮን ናቕፋ ዝግመት ናይ ንብረት ክሳራታት ኣስዒቡ። ኤርትራ ጻዕቂ ህዝቢ ይኹን ተሽከርከርቲ ዘይብላ ክነሳ፣ ብዘጋጥም ብዝሒ ሓደጋታት ግና ምስ ቀዳሞት እያ ትስራዕ። እቲ ኣውራ ጠንቂ ናይዚ ድማ፣ መስተ ሰቲኻ መኪና ምዝዋር፣ ሕግታት ትራፊክ ዘይምኽባር፣ መኪና ንምምራሕ ፍቓድ ዘይብሎም ሰባት ብዝዝውርወን መካይን፣ እርጋን መካይንን ጽርግያታትን ምዃኑ ጸብጻባት ትራፊክ እታ ሃገር የመልክት። ወራስ ዓራት ኣቡዳብን ላዕለዋይ ወተሃደራዊ ኣዛዚ ሕቡራት ኢማራት ዓረብን መሓመድ ቢን ዛይድ ኣል ናህያንን ንጉስ ስዑድ ዓረብ ሳልማን ቢን ዓብደልዓዚዝ ኣል ስዑድን ኣብ ጉዳይ የመን ዘትዮም። ክልቲኦም መራሕቲ ብሰኑይ 12 ነሓሰ ኣብ ከተማ ሜካ ዘተ ዘካየዱ፣ ብሕቡራት ኢማራት ዓረብ ዝድገፉ ካብ መንግስቲ የመን ዝተፈንጨሉ ዕጡቓት ንከተማ ዓደን ከም ዝተቖጻጸሩ ድሕሪ ምግላጽ እዩ። ስዑድ ዓረብ ኣብ ሪያድ ኣብ ስደት ንዝርከብ መንግስቲ የመን ክትድግፍ እንከላ፣ ሕቡራት ኢማራት ግና ኣብ ዓደን ንዝርከቡ ዕጡቓት ክትድግፍ ምጽንሓ ይፍለጥ። ኣብ ዝሓለፈ ዓመት እውን እቶም ብሕቡራት ኢማራት ዓረብ ዝድገፉ ዕጡቓት ንከተማ ዓደን ከም ዝተቖጻጸሩ ኣብ ዝተገልጸሉ፣ ኣብ ስደት ዝርከብ መንግስቲ የመን ዕልዋ መንግስቲ ከም ዝፈጸሙ ምውቃሱ ኣይርሳዕን። ስዑድ ዓረብን ሕቡራት ኢማራትን ንነንበይኖም ጉጅለታት ይድግፋ ምህላወን ኣብ የመን ዘለወን ረብሓታት ዝፈላለ ምዃኑ ተንተንቲ የረድኡ። ሕቡራት ኢማራት ዓረብ ናብ ወደብ ሖደይዳ ዝቐንዐ ኣብ ገማግም ቀይሕ ባሕሪ ናይ የመን ዝነበረ ሰራዊታ ድሕሪ ምስሓባ ብስዑድ ዓረብ ንምትካእ እዩ ጻዕርታት ዝካየድ ዘሎ። ወደብ ሖደይዳ ኣውራ ኣፍደገ ባሕሪ ንቀረባት ሑቲ ምዃኑ ይጥቀስ። እንተኾነ፣ ሕቡራት ኢማራት ዓረብ ትኹን ስዑድ ዓረብ ካብ ገማግም ባሕሪ ኤርትራ ድጋፍ እናረኸባ እውን ነታ ወደብ ካብ ሑቲ ንምምንዛዕ ዘካየደኦ ናይ 5 ዓመታት ኲናት ፍረ ክረኽባሉ ኣይከኣላን። ክልቲኤን ሃገራት ካብዚ ብዓቕሚ ሰብን ገዚፍ ባጀትን ውሒጥወን ዝርከብ ኲናት የመን መዋጽኦ ስኢነናሉ ብምህላወን፣ ብመንገዲ ሕቡራት ሃገራትን ካልኦት ኣካላትን ፖለቲካዊ ፍታሕ ንምንዳይ ተደጋጋሚ ጻዕርታት ኣብ ምክያድ ይርከባ። ፕረዚደንት ኢኳቶርያል ጊኒ ቴዎዶር ኦብያንግ ባሳጎ ንጉዌማ ናብ ስልጣን ዝመጸሉ መበል 40 ዓመት ጸንቢሉ። ኣብዚ እዋን እዚ ካብ ዘለዉ መራሕቲ ሃገራት ኣፍሪቃ ዝነውሐ ዓመታት ኣብ ስልጣን ዝርከብ ፕረዚደንት ኢኳቶርያል ጊኒ ኣብ ወርሒ ነሓሰ 1979 እዩ ነክኡ ብዕልዋ ብምእላይ ናብ መሪሕነት መጺኡ። ኣብዚ ን40 ዓመታት ኣብ ስልጣን ዝጸንሓሉ ነዊሕ ግዜ ብውሕዱ 10 ግዜ ፈተነ ዕልዋን ቅንጸላን ተኻይድሉ። 77 ዓመት ዝዕድሚኡ ፕረዚደንት ንጉዌማ ምክትሉ ንዘሎ ወዲ 51 ዓመት በኹሪ ወዱ ቴዎዶሪን ስልጣን ከሰጋግረሉ ኣብ መስርሕ ከም ዘሎ ዝተፈላለዩ ምንጭታት እታ ሃገር ይሕብሩ። ኣብ ምብራቕ ኣፍሪቃ እትርከብ ንእሽቶ ሃገረ ኢኳቶርያል ጊኒ ካብ 1990 ኣትሒዛ ነዳዲ ካብ ዘፍርያ ሃገራት ክትከውን እኳ እንተበቕዐት፣ ሓንቲ ካብ ድኻታት ሃገራት ዓለም ካብ ምዃን ግና ኣይደሓነትን። ንፕረዚደንት ኢኳቶርያል ጊኒ ስዒቦም ፕረዚደንታት ካሜሮን፣ ጊኒ ቢሳው፣ ዩጋንዳ፣ ቻድን ኤርትራን ብቕደም ተኸተል ንልዕሊ 25 ዓመታት ኣብ ስልጣን ዝርከቡ መራሕቲ ናይዛ ብድሕረት፣ ስደት፣ ድኽነትን ምልክን እትልለ ኣህጉር ኣፍሪቃ እዮም። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና። እዚ ሰሙናዊ ፍጻሜታት እዩ። ኣብ ናይ ሓሙስ ፍጻሜታት፣ ፈረንሳዊት ክለብ ኮፊዲስ ኤርትራዊ ተቐዳዳማይ ብሽክለታ ናትናኤል ብርሃነ ኣብ ዙር ፈረንሳ ብዘርኣዮ ብቕዓት ንተወሳኺ ክልተ ናይ ቅድድም ወቕቲ ምስኣ ንኽጸንሕ ውዕል ኣናዊሓትሉ። ጋዜጣ ሌኪፕ ኣብ ዘቕረበቶ ሓበሬታ፣ ኣካያዲ ስራሕ እታ ክለብ ሴድሪክ ቫሰር ብብቕዓት ኤርትራዊ ተቐዳዳማይ ዕጉብ ምዃኑ ጠቒሳ። ናትናኤል ብርሃነ ቅድሚ ወርሒ ኣብ ዝተኻየደ ቅድድም ብሽክለታ ዙር ፈረንሳ ኣብ 10 መድረኽ ብዘርኣዮ ብቕዓት ጻዕረኛ ተቐዳዳማይ ወይ ኮምባቲቭ ራይደር ተባሂሉ ናብ ፖድየም ከም ዝደየበ ይፍለጥ። ቻምፕዮን ኤርትራ ዝኾነ ናትናኤል ብርሃነን ዳንኤል ተኽለሃይማኖትን ድሒራ ናብ ዳይሜንሽን ዳታ ምስ ዝተቐየረት ደቡብ ኣፍሪቃዊት ክለብ MTN ኩቤካ ተጸንቢሮም ኣብ ናይ 2016 ቅድድም ብሽክለታ ዙር ፈረንሳ ምስታፎም ኣይርሳዕን። ናትናኤል ብርሃነ ብዘይካዚ ኣብ 2017 ኣብ ጂሮ ኢታልያ እውን ተሳቲፉ እዩ። ኣብ ከም በዓል ቮልታ ስፓኛን ካልኦት እውን ዝተሳተፈ ናትናኤል ብርሃነ ሓደ ካብቶም ብደረጃ ኤርትራን ኣህጉርን ጎሊሖም ዝረኣዩ ተቐዳደምቲ እዩ። ኣቐዲሙ ኣብ 2013 ኣባል ፈረንሳዊት ክለብ ኢሮፕ ካር ዝነበረ ናትናኤል ብርሃነ ኣብ ጋቦን ኣብ ዝካየድ ኣብ ኣፍሪቃ ብዕቤቱ ቀዳማይ ደረጃ ዝስራዕ ቅድድም ኣሚሳ ቦንጎ ምዕዋቱ ይዝከር። ምስ ክለብ ኮፊድስ ንኽልተ ናይ ቅድድም ወቕቲ ክስለፍ ውዕሉ ሐዲሱ ዘሎ ናትናኤል ብቕዓቱ ብኸምዚ ዘለዎ እንተቐጺሉ ኣብ ዝመጽእ ዓመት ኣብ ዙር ፈረንሳ ክሳተፍ ትጽቢት ኣሎ። ኤርትራውያን ኣብ ዙር ፈረንሳ ዝሳተፉ ናይ መጀመርያ ጸለምቲ ኣፍሪቃውያን ተቐዳደምቲ ርእሲ ምዃኖም ናትናኤል ብርሃነ ኣብዚ ዙር ብብዝሒ ብምስታፉ ብደረጃ ጸሊም ኣፍሪቃ ቀዳማይ ተሰሪዑ ይርከብ። ዙር ፈረንሳ ኣብ ቅድድም ብሽክለታ ብዕቤቱ ብደረጃ ዓለም ኣብ ቀዳማይ ዝስራዕ። ቻይና ልዕሊ ርብዒ ቢልዮን ዶላር ዝተገመተ ኢንዱስትሪያዊ ፓርክ ኣብ ኢትዮጵያ ከተማ ኣዳማ ክትሃንጽ ምዃና ኣዲስ ኣበባ ዝመደበሩ ኤምባሲ እታ ሃገር ሓቢሩ። ኣገልግሎት ዜና ቻይና ሺንህዋ ብዘቕረቦ ሓበሬታ መሰረት፣ እቲ ፓርክ ኣብ ምፍራይ ኣቑሑ ንዘድህባ ትካላት ንወፍሪ ዝዕድም ኮይኑ፣ 85 ሚእታዊት ናይቲ ባጀት ብቐጥታ ካብ መንግስቲ ቻይና ብዝርከብ ልቓሕ ክምወል እዩ። እቲ ዝተረፈ ድማ መንግስቲ ኢትዮጵያ ክምውሎ እዩ። እቲ ኣብ 100 ሄክታር ስፍሓት መሬት ዝድኮን ኢንዱስትሪያዊ ፓርክ ንልዕሊ 25,000 ዜጋታት ኢትዮጵያ ናይ ስራሕ ዕድል ክፈጥር ትጽቢት ይግበረሉ። ምህናጽ እቲ ፓርክ ኣብ መወዳእታ ኣዋርሕ ናይዚ ዓመት ጀሚሩ ኣብ 2025 ክዛዘም መደብ ተታሒዙሉ ኣሎ። ኣቐዲሙ እታ ከተማ መንግስቲ ቻይና ዝመወሎ 146 ሚልዮን ዶላር ልቓሕ ኢንዱስትሪያዊ ፓርክ ተሃኒጹ ኣብ ጥቅምቲ 2018 ከም ዝተመረቐ ይዝከር። ኢትዮጵያ ኣብ ህንጻ፣ መጓዓዝያን ንግድን ዘተኮረ ሓያሎ ወፍርታት ተካይድ እኳ እንተላ፣ ዝበዝሐ ምወላታት ካብ መንግስቲ ቻይና ብዝርከብ ዘሎ ቢልዮናት ዶላራት ልቓሕ ይካየድ ብምህላው፣ ነታ ሃገር ግዳይ ቁጠባዊ ጸቕጥን ጽግዕተኛ ቻይናን ከይገብራ ተንተንቲ ቁጠባ እታ ሃገር የጠንቅቑ። ኣምባሳደር ካሜሩን ኣብ ኢትዮጵያን ሕብረት ኣፍሪቃን ዣክ ኣልፍረድ ዶምቤ ኣብ ኣዲስ ኣበባ ኣብ ዝርከብ መንበሪ ገዝኡ ሞይቱ ከም ዝጸንሐ ማዕከናት ዜና እታ ሃገር ሓቢረን። እቲ ሓደ ካብ ላዕለዎት ዲፕሎማሰኛታት ካሜሩን ምዃኑ ዝተጠቕሰ ኣልፍረድ ዶምቤ ብሶኒ 12 ነሓሰ ሞይቱ ከም ዝተረኽበ ዘረጋገጸ ሚኒስትሪ ጉዳያት ወጻኢ እታ ሃገር ጠንቂ ሞቱ ኣይሓበረን። 62 ዓመት ዝዕድሚኡ ኣምባሳደር ዶምቤ ብተደጋጋሚ ይሓምም ብምንባሩ፣ ጠንቂ ሞቱ እውን ሕማም ክኸውን ከም ዝኽእል ግምታት ኣሎ። እንተኾነ፣ ዝያዳ መርመራ ክግበረሉ እቲ ሬሳ ናብ ሆስፒታል ተላኢኹ ኣሎ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና። እዚ ሰሙናዊ ፍጻሜታት እዩ። ኣብ ናይ ዓርቢ ፍጻሜታት፣ ካብ ባሕሪ ድሒኖም ንክልተ ሰሙን ኣብ መርከብ ዝጸንሑ 31 ቆልዑ ዘለዎም 120 ስደተኛታት ሽዱሽተ ሃገራት ኤውሮጳ ክቕበልኦም ከም ዝተሰማምዓ ቀዳማይ ሚኒስተር ኢጣልያ ጁሰፔ ኮንተ ኣፍሊጡ። እቶም መብዛሕትኦም ኤርትራውያን ዝርከብዎም ስደተኛታት ቅድሚ ክልተ ሰሙን ኦፐን ኣርምስ ብዝተባህለት መርከብ ትካል ግብረ ሰናይ ካብ ማእከላይ ባሕሪ ክድሕኑ እኳ እንተኸኣሉ፣ ተቐበሎም ሃገር ምስኣኖም ካብታ መርከብ ክወርዱ ይኹን ናብ ገማግም ባሕሪ ሃገራት ኤውሮጳ ክጽግዑ ኣይከኣሉን። ካፕቴን ናይታ መርከብ ብውሕዱ ነቶም ትሕቲ ዕድመ ዝኾኑ ቆልዑ ህጹጽ ቆላሕታ ብምግባር ኣብ እስጳኛ ናይ ዕቑባ መስርሕ ክጅመረሎም ዘቕረቦ ጥርዓን ብመንግስቲ እስጳኛ ክንጸግ እዩ ጸኒሑ። እንተኾነ ቀዳማይ ሚኒስተር ኢጣልያ ብዝሃቦ ሓበሬታ እቶም ኣብ ሰንፈላል ዝጸንሑ ስደተኛታት ፈረንሳ፣ ጀርመን፣ እስጳኛ፣ ፖርቱጋልን ሮማንያን ክቕበልኦም ተሰማሚዐን ኣለዋ። ኣብዚ 13 መዓልታት ካብ ገማግም ባሕሪ ሊብያ ካብ ዝተበገሳ ጀላቡ ዝደሓኑ ብዙሓት ኤርትራውያን ዝርከብዎም ኣስታት 500 ስደተኛታት ዝቕበልኦም ሃገራት ስኢኖም ኣብተን ዘድሓንኦም መራኽብ ከም ዝጸንሑ ጸብጻብ ኣሶሽየትድ ፕረስ ካብ ሮማ ሓቢሩ። ኣብዚ ዝሓለፈ ወርሒ ኣስታት 300 ስደተኛታት ዝጸዓነት ጀልባ ኣብ ማእከላይ ባሕሪ ብምጥሓላ መብዛሕትኦም ኤርትራውያን ዝኾኑ 150 ሰባት ሞይቶም እዮም። ድሕሪ እዚ ሓደጋ እዚ ሓያሎ ትካላት ግብረ ሰናይ መራኽበን ብምውፋር ህይወት ኣብ ምድሓን ተዋፊረን እኳ እንተለዋ ዝቕበልኦም ሃገራት ኣብ ምርካብ ግና ከቢድ ብድሆ ገጢምወን ይርከብ። ኣብ ኢትዮጵያ ኣብ ሓደ ወርሒ ኣስታት 8,000 ናይ ገዛ ሰራሕተኛታት ናብ ስዑድ ዓረብ ንምልኣኽ ምድላዋት ከም ዝተጻፈፈ ሳውዲ ጋዜጣ ሓቢራ። ጋዜጣ ኣልመዲና ብወገና ንቆንስል ኢትዮጵያ ኣብ ስዑድ ዓረብ ብምጥቃስ ኣብ ዘቕረበቶ ጸብጻብ ኣብ ኢትዮጵያ ናይ ገዛ ሰራሕተኛታት ንምቑጻር ዝተዳለዋ ብውሕዱ 150 ወኪላት ኣለዋ። ብመሰረት እቲ ሓበሬታ ብመንገዲ ዘን ወኪላት ኣብ ሓደ ወርሒ ክሳብ 8,000 ሰራሕተኛታት ናብ ስዑዲ ንምልኣኽ ብሚኒስትሪ ዕዮ ስዑዲ ዝተማእከለ ብኤሌክትሮኒክስ ዝተሰነየ ናይ ሰነድ ምድላው መስርሕ ክካየድ እዩ። እተን ኢትዮጵያውያን ቅድሚ ናብ ስራሕ ምውፋረን ንባህሊ፣ ስርዓትን ሕግን ስዑዲ ዓረብ ዝምልከት ናይ ሓደ ወርሒ ስልጠና ክወሃበን ምዃኑ ይግለጽ። ንሓንቲ ካብ ኢትዮጵያ ትለኣኽ ናይ ገዛ ሰራሕተኛ ካብ 7 ክሳብ 8,000 ሪያል ስዑድ ዓረብ ወይ ድማ ኣስታት 2,000 ዶላር ወጻኢ ከም ዘድሊ ዝጠቐሰ እቲ ጸብጻብ፣ ወርሓዊ ደሞዝ ኣስታት 1,000 ሪያል ወይ ድማ ኣስታት 260 ዶላር ከም ዝበጽሕ ኣፍሊጡ። ኣብ ስዑድ ዓረብ ኣብ ናይ ገዛ ስራሕ ዝተዋፈራ ኣስታት 2.4 ሚልዮን ወጻእተኛታት ከም ዘለዋ ጸብጻባት እታ ሃገር የመልክት። ኢትዮጵያ ሓንቲ ካብተን ብብዝሒ ሰራሕተኛታት ገዛ ናብ ስዑድ ዓረብ እትልእኽ ሃገር እያ። እንተኾነ ኣብ ልዕሊ ብዙሓት ኢትዮጵያውያን ሰራሕተኛታት ብስዑዳውያን ብዙሕ ግፍዕታት ከም ዝወርድ ብተደጋጋሚ ይግለጽ። ስዑድ ዓረብ ኣብዚ ክልተ ዓመታት ልዕሊ 250,000 ኢትዮጵያውያን ብግፍዒ ናብ ዓዶም ከም ዝሰጎገት ጸብጻብ ሂዩማን ራይትስ ዎች ይወቅስ። ካብ ዕለት ናብ ዕለት እናዛየደ ንዝመጽእ ዘሎ ብዝሒ ኣትከኽቲ ሽጋራ ክትቆጻጸር ዘይከኣለት ፈረንሳ፣ ዋጋታቱ ዓመታዊ ክትውስኸሉ እያ ትረአ። ኣብዚ እዋን እዚ ንሓንቲ ፓኮ ሽጋራ ኣስታት 10 ዶላር ክትሸይጥ ዝወሰነት ፈረንሳ፣ ብሰንኪ ምትካኽ ንዝስዕብ ጥዕናዊ ጸገም ንዝግበር ናይ ሕክምና ወጻኢታት ካብዚ ብኽቡር ዝሽየጥ ዘሎ ናይ ሽጋራ ኣታዊታት ንምክሕሓሱ እያ ትጽዕር። 75 ሚእታዊት ናይ ነፍሲ ወከፍ ሽያጥ ሽጋራ ግብሪ መንግስቲ እዩ። ኣብ ኤውሮጳ ሓንቲ ካብተን ዝኸበረ ዋጋታት ሽጋራ ዘለዋ ፈረንሳ፣ ምስ ጎረባብታ ጀርመንን ኢጣልያን እንተተወዳዲራ ጥራይ ብዕጽፊ ዝዛየደ እዩ። በዚ ዋጋ እዚ እውን ደው ትብል ኣይትመስልን። ኣብ ሳልስቲ እዚ ድማ ብምትካኽ ሽጋራ ንዝብከል ዘሎ ጎደናታታ ንምጽራይ ሓድሽ ተበግሶታት ክውሰድ ምዃኑ ይዝረበሉ ኣሎ። ዘትከኽዎ ሽጋራ ፈቐድኡ ዝድርብዩ ሰባት ብምቕጻዕ ጽሬት ጎደናታት ፈረንሳ ምሕላው ሓደ ካብቲ መደብ እዩ። ኣቐዲማ ኣብ ህዝባዊ ቦታታት፣ መጓዓዝያ፣ ኣብያተ መግቢ፣ ባራትን ካልእ ከባቢታትን ሽጋራ ከይትከኽ ዝኸልከለት ፈረንሳ፣ ሕጂ ድማ ተካኽ ሽጋራ ፈቐድኡ ምድርባይ ብጽኑዕ ክትእግድ እያ ትመስል። ኣብ ጎደናታት ፓሪስ ቡንን ሽጋራን ዘዘውትሩ ዓማዊል ነዚ ኣብ ልዕሊ ሽጋራ ዝግበር ዘሎ ጽዑቕ እገዳታት ንባህሊ እታ ከተማ ዘህስስ እዩ እናበሉ ክቃወሙ ይስምዑ። ብፍላይ ነንዕለት ዝውስኽ ዘሎ ዋጋታቱ ዋጋ ምሳሕ ኮይኑ ክብሉ እዮም ዘማርሩ። ምስ ጥዕናን ብከላ ከባብን ተኣሳሲሩ ስለ ዝግለጽ ግና ሰማዒ ክረኽቡ ይኽእሉ እዮም ዝብል ግምት የለን። ሬድዮ ኤረና።